ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህሉ በዓል ሙሉእ ተስፋ እየ። 2024 ኣብ መወዳእታ ደሰምበር ኣለና። ኣብዛ ቪድዮ እዚኣ ከዓኒ ኣብዚ ዓመት እዚ ሓሙሽተ ዕላማታት ዝገበርክዎ፣ ገለ ካብ ዕላማታተይ ሓሙሽተ ማለት እዩ ዝገበርክዎ ሸር ክገብረኩም እየ። ክሳብ መወዳእታ ምሳይ ሓቢርኩም ክትጸንሑ ብኽብሪ ይዕድመኩም። መጀመርያ እቶም ዘይትፈልጡኒ ስመይ ግርማይ ወልዳ ይበሃል። ኣብዚ ቻነለይ ከዓ ዝተፈላለየ ዓይነት ትሕዝቶታት ሕብረተሰበይ ይጠቅም እዩ ዝበልክዎ ይጽዕን። ምሳና ክትዓብዩ እዚ ቻነል ሳብስክራይብ፣ ሸር፣ ናትኩም ሃነፅቲ ርእይቶታት ከዓ ኣብ ኮመንት ክትገድፉልና ይለዋወበኩምን የዘኻኽረኩምን ማለት እዩ። መጀመርያ 2024 ኣብ መወዳእታ ወርሒ በፂሕና ኣለና። 2025 ክትኣቱ ቀሪባ ኣላ ማለት እዩ። ስለዚ ነዛ ዓመት እዚኣ፣ እዛ ዓመት እዚኣ ንስኹም ብኮንፊደንስን ብትብዓትን ኣብዚ ዓመት እዚ ዝገበርኩሞ ንስኻትኩም ዋው ኣነ ዝገበርኩ ኣብዚ ዓመት እዚ ኩሉ እኳ እንተዘይኮነ ፅቡቕ ነይሩ፣ እንተኾነ ግን ገለ ዝገበርክዎ ኣብ ህይወተይ ኮንፊደንስ ገብረለይን ትብዓት ገብረለይን፣ ስለዚ ነዛ ትመፅእ ዘላ 2025 ከዓ ብኮንፊደንስን ብትብዓትን ብፍልጠትን ብርድኢትን ክቕበላ እየ። ዕላማታተይ ከዓ ኣብቲ ሎሚ ዘይገበርክዎ ዕላማታት ነዛ ዝመፅእ ዘላ ዓመታት፣ ትመፅእ ዘላ ዓመት ክገብሮ እየ። እንተኾነ ግን ኣነ ብትብዓትን ብሓጎስን እዛ ዓመት እዚኣ የሕሊፈያ ክትብሉ በዓል ሙሉእ ተስፋ እየ። እዚ ዓይነት ስምዒት ክህልወኩም ወይ እዚ ዓይነት ስምዒት ክስምዓኩም ያ ናይ ካብ ውሽጠይ ዝምነየልኩም ንዓኹም እዩ ማለት እዩ። ስለዚ ኣብዛ ቪድዮ እዚኣ ከምዚ ኣቐድማ ኣቢለ ዝበልክዎ ማለት እዩ፣ ሓሙሽተ ካብ ገለ ዕላማታተይ ንዓኹም ሸር ክገብረኩም እየ። እስኹም እንታይ ትመሃርሉ? መፅእ ዓመት ዕላማታተይ ዝፅሕፈሉ ወርሒኣ ማለት እዩ። ነፍሲ ወከፍ ዓመት ከም ሓድሽ ልምዲ እዚ ካብ 2021 ኣትሒዘ ማለት እዩ ኣብ ህይወተይ ዝገብሮ ማለት እዩ። እታ ቀዳመይቲ ኣብዚ ዓመት እዚ ከም ዕላማ ዝሓዝክዋ ኣነ ኣብ ነፍሰይ ኢንቨስቲር ክገብር እየ። ንሱ ከዓ ሓሙሽተ መፅሓፍቲ ከንብብ እየ። ሓንቲ ሰሚናር ከዓ ብኣካል ክሳተፍ እየ፣ ዝኸፈልኩ ከፊለ ዝብል እዩ ነይሩ ማለት እዩ። እዛ መፅሓፍ እዚኣ እንድሕር ትሪእዋ ተሃሊኹም Bewusstsein ist die einzige Realität ትብል ማለት እዩ። ሓንቲ ዓባይ መፅሓፍ እዚኣ። መጀመርያ መፅሓፍትታት ናተይ ኣነ ብቋንቋ ጀርመን እየ ዘንብቦ። እዚ መፅሓፍቲ ግን መብዛሕትኡ ብቋንቋ እንግሊሽ ስለ ዘሎ ብትግርኛ እውን ተተርጒሙ ተሃልዩ ክተንብብዎ ትኽእሉ ኢኹም። እቲ ኣርእስቲ ኣነ ኣብዚ ክነግረኩም ስለ ዝኾንኩ ወይ እቲ ስም ናይተን መፅሓፍቲ ማለት እዩ። እዛ ትሪእዋ ዘለኹም ካልኣይቲ መፅሓፈይ ከዓ Wirtschaftliche Psychologie ትብል ማለት እዩ። እዛ መፅሓፍ እዚኣ ከዓኒ ኣብዚ ዓመት እዚ ትሪእዎ እንድሕር ደኣ ተሃሊኹም ማኪር እንዳገበርኩ ወይ ፅሕፈታት እንዳፀሓፍኩ ክሳይ ዘብሎ ብፍሉይ ኣብዚ ንዓይ ኢንተረስት ዝገበረኒ ወይ ከዓ ኣነ ብዝያዳ ክሕዞ ዘለኒ እንድሕር ደኣ ተኾይኑ ማለት እዩ። እዛ ትሪእዋ ዘለኹም ሳልሰይቲ መፅሓፍ ከዓ Ein Hund namens Mann ትበሃል ማለት እዩ። እዛ መፅሓፍ እዚኣ ንቆልዑት ብዛዕባ ገንዘብ ዝተፃሕፈት እያ ማለት እዩ። እዛ መፅሓፍ እዚኣ መጀመርያ ብቋንቋ እንግሊሽ ተተርጒማ ኣላ መስለኒ። ተዘይኮይኑ ግን ንደቅኹም ገዚእኹም፣ ብዓብዩ እውን ንዓኹም ገዚእኹም ክተንብብዋ የዘኻኽረኩም ማለት እዩ። ከምኡ ድማ እዛ መፅሓፍ እዚኣ እዛ ራብዐይቲ ሒዘያ ዘለኹ ትሪእዋ ተሃሊኹም ብቶቢያስ ሮብ ቤክ ተባህለት ተፃሒፋ። እዚ እውን ሜንትዋ ናይ ጀርመኒ ሓደ ዝፈትዎን ዘድንቆን ንፉዕ ዝኾነ ክሳይ ማለት እዩ። እዛ መፅሓፍ እዚኣ እውን ኣብዚ ዓመት እዚ ኣንቢበያ ማለት እዩ። እዚኣ ራብዐይቲ እንድሕር ደኣ ትሪእዋ ተሃሊኹም ከዓኒ ኣክሲን ንስቶክ ማርኬት ወይ ብዛዕባ ስቶክ ማርኬት ብቋንቋ ጀርመን ከዓ ኣክሲን ስለ ዝበሃል እዩ። ከም ዝብለኩም ዘለኹ ንኣይንሽታይጋ ትብል ኣላ። ንጀመርቲ እዛ መፅሓፍ እዚኣ ብቋንቋ ጀርመን ኣሎ። መብዛሕትኡ እዚ መፅሓፍ ኣብዚ ዘላለየኩም ዘለኹ ብቋንቋ እንግሊሽ እውን ዝተተርጎመ ወይ ካብ ቋንቋ እንግሊሽ ናብ ቋንቋ ጀርመን ዝተተርጎመ ስለ ዝኾነ ኣብ ብቋንቋ እንግሊሽ ክትረኽብዎ ትኽእሉ ኢኹም ማለት እዩ። እዚኣ ብፍላይ ኣብ ስቶክ ማርኬት ትነጥፉ ሰባት እንድሕር ደኣ ተኾንኩም ገዚእኹም ክተንብብዋ እያ የተባብዓኩም ማለት እዩ። እዚኣ ሓሙሸይትን ናይ መወዳእታን መፅሓፈይ እንድሕር ደኣ ትሪእዋ ተሃሊኹም Ich kann das ትብል ማለት እዩ። ብናተይ ሜንትዋ ወይ ናተይ ፎርቢልድ፣ ናተይ ስእሊ ወይ ናተይ ዲዛይን ዝኽተሎም ሓደ ዓብይ ሜንትዋ ኣብ ጀርመን ከዓ ወይ ኣብ ኤሮጳ ማኒ ኮች ስለ ዝኾነ ማለት እዩ። እዛ መፅሓፍ እዚኣ ብዓብዩ እቲ ኣርእስቲ ኣነ ይኽእሎ እየ ትብል ስለ ዝኾነ ሓደ ኣገዳሲ መፅሓፍ እያ። እዚኣ ከዓ ደስ እንዳበለኒ ዘንብባ መፅሓፍ፣ ፍልይቲ መፅሓፍ እያ ማለት እዩ። እዚአን እተን ቀዳመይቲ ኣብዚ ዓመት እዚ ከም ዕላማን ከም ፕላን ሒዘያ ዝነበርኩ። እታ ካልኣይቲ ኣብዚ ዓመት እዚ ዕላማ ሒዘያ ዝነበርኩ ወይ ከም ዕላማ ፕላን ዝገበርኩዋ ማለት እዩ፣ ኣብ ብዙሕ ዝኾነ ዓድታት ካብቲ ኣነ ዝቕመጠሉ ወፅየ ናብ ብዙሕ ዓድታት ክኸይድ እየ፣ ምስ ስድራይ ማለት እዩ፣ ክርኢ እየ ወይ ንበይነይ ክኸውን ይኽእል ኢለ ዝፀሓፍክዎ ማለት እዩ። እሱ ከዓ ብልክዕ ገይረዮ ማለት እዩ። ኣብ ዝተፈላለየ ዓድታት እንዳኸድኩ ሓደሽቲ ሰባት ንኽርኢ፣ ሓዱሽ ስምዒታት ንኽርኢ፣ ሓዱሽ ቋንቋ ወይ ዘይፈልጦ ቋንቋ ንኽርኢ። ስለዚ ካብቲ ናተይ፣ ካብቲ ኣነ ዝፈልጦ ኩርናዕ ወፅየ ናብ ካልእ ዓይነት ንክስታይ ንኽርኢ ኣኽኢልኒ ማለት እዩ። እዚ ከዓኒ ንኣብነት ኣብ ፍራንስ ምስ ስድራይ ከይደ ኣብ ፍራንስ ሓደ ፍሉይ ዝኾነ ግዜ፣ ፅቡቕ ዝኾነ ግዜ የሕሊፈ ማለት እዩ። እዚኣ ካብተን ሓሙሽተ ሓንቲ ካልኣይቲ ዕላማታተይ ዝነበረት እያ ማለት እዩ። እታ ሳልሰይቲ እቲ ንገብሮ ወይ እቲ ዕላማታትና ግድን ኣይኮነን ዓበይቲ ክኸውን ደሎ። መጀመርያ ንስኻ ንነብስኻ ክተሪኣ ክትክእል ኣለካ። ናብ ስፖርት እንድሕር ደኣ እንተኸይድካ ኪድ ኢልካ ንስኻ 100 ኪሎ ክተልዕል ኣይትኽእልን ኢኻ። እንታይ ኢኻ ትገብር? ብንኣሽ ኢኻ ትጅምር። ስለዚ ንሕና ኣብ ዕላማታትና ከዓ ልክዕ ከምኡ ማለት እዩ። ኣብ ህይወትና መጀመርያ ንስኻ ክትበፅሖ ትኽእል ሪያሊስቲሽ ወይ ሪያሊስቲሽ ዝኾነ ዕላማ ንስኻ ክትበፅሖ ትኽእል ኣብዚ ዓመት እዚ ንነብስኻ ክተሪኣ ክትገብሮን ክትክእል ኣለካ። ብድሓር ነቲ ዝመፅእ ዓመት ከዓ እንድሕር ደኣ እሱ ተገርካ እቲ ዕላማታትካ፣ እቲ ንኣሽ ዕላማታት ኣብዚ ዓመት ዝተገርካ ንመፅእ ዓመት ከዓ ካብኡ ዝዓቢ ዕላማ ክትገብርን ወይ ውጥን ክተውፅእን የኽእለካ ማለት እዩ። ኩሉ ንገብሮ ዓበይቲ ወይ ብዓቢ ክንጅምር እንድሕር ደኣ ክትገብሮ ትኽእል ተኾንካ ብርግፅ ዘየፀግመካ ተኾይኑ። እንተኾነ ግን ኣነ ከም ናተይ ንዓኹም ምኽሪ ወይ ከም ናተይ ሓሳብ ማለት እዩ፣ ብንኣሽቲ ንሕና ክንበፅሖ ንኽእል ኣብዚ ዕላማ ክንገብር ንኽእል ኢና ማለት እዩ። ንኣብነት እንድሕር ደኣ ንስኻ ገንዘብካ ሴቭ ክትገብር እንድሕር ደኣ ተደሊኻ፣ ንስኻ ኣነ ኣብዚ ዓመት እዚ 30,000 ወይ 100,000 ሴቭ ክገብር እየ ኣብ ክንዲ ምባል፣ ንስኻ ብቕልል ዝበለ 12,000 ኣብዚ ዓመት እዚ ሴቭ ክገብር እየ ኢልካ ንስኻ ውጥን ክተውፅእ ትኽእል ኢኻ። እዚ ከዓ ወርሓዊ 1,000 ሴቭ ክትገብር ኣለካ ማለት እዩ፣ 12,000 ንክትበፅሕ። ሕጂ እንድሕር ደኣ እዚ ኣብዛ ዓመት እዚኣ፣ ኣብዛ 2025 ዓመት፣ 2025 እንድሕር ደኣ ንስኻ ከምዚ ዓይነት ፕላን ተጌርካ እሱ ተበፂሕካዮ፣ ን2026 ሽዑ ሓደ ዓብይ ዝኾነ ቁፅሪ ከም ዕላማ ክትገብሮ ትኽእል ኢኻ ማለት እዩ። ስለዚ እቲያ ካልኣይቲ እዚኣ ትመስል ነይራ ማለት እዩ። እታ ሳልሰይቲ ከም ዕላማ ሒዘያ ዝነበርኩ ኣብዚ ዓመት እዚ ማለት እዩ፣ እቲ ኣነ ዝፈልጦ ወይ እቲ ኣነ ኣብ ህይወተይ ፅቡቕ ነገር ዝሪኦ ዘለኹ ንሕብረተሰበይ ብዝተኻእለኒ መጠን ጽዕን እየ። እሱ ከዓ ናተይ ዩቱብ ቻነል ክጅምር እየ ዝብል እዩ ነይሩ። ንሱ ከዓ ምስ ክገብር እየ እዩ ዝብል ነይሩ እቲ ናተይ ዕላማ። ብዓብዩ ናብዚ ዕላማ እዚ ንክመፅእ ዝገበረኒ ክገብሮ ዶ ክገድፎ ዶ ዝብል ብዙሕ እንታይ በሃል ነይሩ። እንተኾነ ግን ኣብ 2023 ኣብ መወዳእታ ማለት እዩ፣ እቲ ኣነ ዝፈልጦ ዝጠቕመንን የርባሕንን ስለ ዘሎ፣ ኣነ ከዓ እቲ ኣነ ዝፈልጦ ወይ እቲ ኣነ ኣብ ህይወተይ ዝገብሮን ካብ ክኢላታት ዘምፃእክዎ ፍልጠት ንሕብረተሰበይ ክገብሮን ወይ ክምህሮም፣ ንዕኦም ኣነ ይጥቀመሉ ኣለኹ፣ እሶም ከዓ ክጥቀምሉ ይኽእሉ እዮም ዝብል ሓሳብ ስለ ዝነበረኒ፣ ከምኡ ናተይ ኣብዚ ዓመት እዚ ማለት እዩ ዩቱብ ቻነል መስሪተ ማለት እዩ። ስለዚ ንእግሪ መንገደይ እዚ ቻነልና ንኽዓቢ፣ ንሕብረተሰብና ይጠቅም እዩ፣ ፍልጠት ክንህቦም ንኽእል ኢና ኢለ ዝጀመርክዎ እዩ። ሳብስክራይብ ክትገብሩ፣ ሸር ክትገብሩ፣ ከምኡ እውን እታ ራብዐይቲ ኣብዚ ዓመት እዚ ክገብራ ሓሲበ ዝነበርኩ ወይ ውጥን ዘውፃእዎ ከዓኒ ካብቲ ኣነ ኣታውየይ ንገለ ሰባት ዕሽር ኣብ ፌስቡክ ዝረኣኽዎም ፅጉማት ድዮም ወይ ዝሓመሙ፣ ናይ ካንሰር ድዩ ገለ ዕሽር ክህብ እየ ዝብል እዩ ነይሩ። እሱ ከዓ ኣብዚ ዓመት እዚ ገይረዮ ንኻልኦት ሰባት ክንሕግዝ ወይ ክንብል ማለት እዩ። ስለዚ እታ ዓቕምኻ ዕሽር ክትገብር ትኽእል ኢኻ ማለት እዩ። እቲ ሓሙሸይትን ናይ መወዳእታን ኣብዚ ዓመት እዚ ዝገበርኳ ማለት እዩ፣ ኣብ ስቶክ ማርኬት ብዝተኻእለኒ ፍልጠተይ ከዕብዮ ክኽእል ኣለኒ ዝብል እዩ ነይሩ። እሱ ከዓ ብቕልል ዝበለ ክልብ መጀመርታ ማለት እዩ፣ ዕላማ ስለ ዝነበረኒ ስቶክ ማርኬት ናተይ ገንዘበይ ከዋፍርን ኣብ ብርኪ ክገዝእን ጀሚረ ማለት እዩ። እንተኾነ ግን ተማሂረ ብናይ ኮርስ ወሲደ ብናይ ጆርጆ፣ ሓውና ጆርጆ ማለት እዩ። በዚ ኣጋጣሚ ንጆርጆ በቲ እሱ ዝገበሮ እያ። በቲ ቅድሚ ሕጂ ዝገብሮ ዝነበረ ፍሉይ ዝኾነ ኣብ ሕብረተሰብና የመስግኖ። ብዝያዳ ከዓ እቲ ትምህርቱ ንዓይ ደጋፍን ሓጋዝን ስለ ዝነበረ ማለት እዩ። ብድሕሪኡ ግን ካልእ ተወሳኽታት ትምህርትታት እንዳወሰኽኩ ግድን ክፈልጥ ኣለኒ። ብዛዕባ ስቶክ ማርኬት ጥራሕ ምግዛእ ዘይኮነስ ጥብቕ ኢለ እቲ ማርኬት ከመይ ይሰርሕ፣ እቶም ትካላት ከመይ ይሰርሑ፣ በቲ ድሕሪት እቲ ስቶክ ማርኬት እንታይ ኣሎ ኣናሊዚር ንክገብር ክኽእል ኣለኒ ዝብል እዩ ነይሩ። እሱ ከዓ ኣብዚ ዓመት እዚ ማለት እዩ ካልእ ተወሳኺ ትምህርትታትን እንዳወሰድኩ ክዓብን ክመሃርን ወሲነ ማለት እዩ። እዚአን ይመስላኩም ዘለኹ። እስኹም ተማሂርኩምሉ ንክትኮኑ ኣብ መጻኢ ህይወትኩም ከዓ ነዛ ትመጽእ ዘላ ዓመት፣ ነዛ ትመጽእ ዘላ ሓዳሽ ዓመት ፕላን ክትገብሩ፣ ምስ ነብስኩም ኮፍ ኢልኩም ናይ መጻኢ ህይወትኩም ያ እቲ መገድኹም ኣናሊዚር ንክትገብርዎ ወይ ስእሊ ክህልወኩም ደጊፋትኩም ክትከውን በዓል ሙሉእ ተስፋ እየ። ኣብ መወዳእታ ሸር፣ ኮመንት፣ እንድሕር ደኣ ከመሓሾ ዝግብኣኒ ነገር እንተሃልዩ ወይ ይቐልጥፍ ተሃልየ ኣብ ዘረባ፣ ከምኡ ከመዓራርዮ ዝኽእል እንድሕር ደኣ ነገር ተሃልዩ ናትኩም ኣብ ኮመንት ግደፉለይ። ሸርን ኮመንትን ናብ ካልኦት ክትባጻሕ እዛ ቪድዮ ከዓ ኣያ የዘኻኽረኩም ማለት እዩ። ናትኩም እጃም ክትገብሩ። ኣብ ካልእ ግዜ ብኻልእ ክሳብ ንራኸብ ሓወኩም ግርማይ ደሓን ኩኑ። ቻው ቻው። የቐንየለይ።